የመስግነካ ዮቤል። ሰላም ንኣኻትኩም ይኹን። ከመይ ሓዲርኩም ዝኸበርኩምን ዝኸበርክን ሰማዕትና? ንሎሚ ንጎ ቀዳም 4 ሓምለ ዝተዳለወ ዜና እንሆ። ፈለማ ኣርእስታቱ። ኣብ ንኡስ ዞባ ፎሮ ብልዕሊ 3.5 ሚልዮን ናቕፋ ዝተሃንጻ ኣብያተ ትምህርቲ ተዛዚመን። ኣብ ውሽጥን ወጻእን ዝነብሩ ዜጋታት ንወገናቶም ሕድገት ክራይ ገይሮም። ኣብ ኣሜሪካ ኣብ ዝሓለፈ 24 ሰዓታት ልዕሊ 57,000 ሓድሽ መልከፍቲ ኮሮና ቫይረስ ተመዝጊቡ። ህንዲ ካብ ሩስያ 33 ነፈርቲ ውግእ ክትሽምት ተሰማሚዓ። ቀዳማይ ሚኒስተር ፈረንሳን መንግስቱን ብወለንትኦም ስልጣኖም ከም ዝገደፉ ተገሊጹ። ኣርእስታት ዜና ትከታተሉ ጸኒሕኩም፣ ዝርዝራቱ ይስዕብ። ኣብ ንኡስ ዞባ ፎሮ ብልዕሊ 3.5 ሚልዮን ናቕፋ ኣብ ምምሕዳራት ከባቢ ማልካ፣ ኣይሮማልን ደናሎን ክህነጻ ዝጸንሓ ሰለስተ ኣብያተ ትምህርቲ ህንጻዊ ስራሓተን ምሉእ ብምሉእ ተዛዚሙ ንኣገልግሎት ድልዋት ኮይነን። እቲ ተወሃሂዱ ዘሎ ህንጻዊ ትሕተ ቅርጺ ነፍሲ ወከፍ ሓሙሽተ መምሃሪ ክፍልታት፣ ክልተ ክፍሊ ንኣብያተ ጽሕፈት፣ መኽዘን፣ ባስካ ማይን ዓይኒ ምድርን የጠቓልል። እተን ካብ ሮብሮብያ ክሳብ ደምሒና ኣብ ዘለዋ ዓድታት ንዝርከቡ ዕድሚኦም ንትምህርቲ ዝኣኸለ ህጻናት ተቐቢለን ናይ መባእታ ኣገልግሎት ዝህባ ኣብያተ ትምህርቲ ኣብ ዓመተ ትምህርቲ 2020-2021 ኣገልግሎት ኣብ ዝጅምራሉ ክረአ ዝጸንሐ ሕጽረት ኣብ ምፍታሕ ልዑል ኣበርክቶ ከም ዝገብራ ተገሊጹ። ኣብ ቀረቦም ኣብያተ ትምህርቲ ስለ ዘይነበረ ደቆም ናብ መኣዲ ትምህርቲ ክልእኹ ይጽገሙ ምንባሮም ዝሓበሩ ነበርቲ፣ ሕጂ ግን እቲ ሽግር መሰረታዊ ፍታሕ ስለ ዝረኸበ ደቆም ንምምሃር ኣበርቲዖም ከም ዝሰርሑ ገሊጾም። ምህናጽ ናይዘን ኣብያተ ትምህርቲ ተሳታፍነት ደቂ ኣንስትዮ ኣብ ምርግጋጽ ዓቢ ኣስተዋጽኦ ከም ዝህልዎ ዝጠቐሱ እቶም ወሃብቲ ርእይቶ፣ ኣብ መስርሕ ዝረአ ሕጽረታት ንምምላእ ዘለዎም ድልውነት ኣረጋጊጾም። ኣብ ንኡስ ዞባ ሻምብቆ ምምሕዳር ከባቢ ብሹካ ዝርከቡ ኣባላት ህዝባዊ ሰራዊት ኣብ ከባቢኦም ዝርከብ ማይ ኩዕታት ብምፍዋስ ማይን ሓመድን ንምዕቃብ ማእቶታዊ ንጥፈት ኣካይዶም። ብመሰረት ሓበሬታ ወኪል ኤሪና፣ እቲ መደብ መቐጸልታ ናይቲ ኣቐዲሙ ክካየድ ዝጸንሐ ተመሳሳሊ ንጥፈታት ኮይኑ፣ ኣስታት 20 ሄክታር ከም እተዛለየን ንፈልሲ ዝኸውን ጎዳጉዲ ከም እተዳለወን ክፍለጥ ተኻኢሉ ኣሎ። ተሳተፍቲ ኣብ ዝሃብዎ ርእይቶ፣ እቲ ቀንዲ ዕላማ ፍግረ መሬት ብምክልኻል ትሕዝቶ መሬት ንምህብታም፣ ኣፍራይነት ንምዕባይን ሃብቲ ገረብ ንምስሳንን ከም ዝኾነ ብምጥቃስ፣ ምስ ነበርቲ ተሓጋጊዞም ዝሰፍሐ ስራሕ ንምዕማም ዘለዎም ድልውነት ኣረጋጊጾም። ኣብ ውሽጢ ሃገርን ወጻእን ዝነብሩ ኣባይቲ ዝውንኑ ዜጋታት ንወገናቶም ሕድገት ክራይ ገይሮም። ኣብ ምምሕዳር ንኡስ ዞባ ጎዳይፍ ተቐማጢ ጀርመን ኣቶ ገብረሂወት ሃብተማርያም ኣብ ቃሓውታ ንዝርከቡ ኣርባዕተ ተኻረይቲ ናይ ሓደ ወርሒ፣ ተቐማጢ ጀርመን ኣቶ ገብረመስቀል ይሕደጎ ኣብ ቃሓውታ ንሰለስተ ተኻረይቲ ናይ ሰለስተ ወርሒ፣ ተቐማጢት ኢጣልያ ወይዘሮ ኣበባ ዑቕባዝጊ ኣብ ቃሓውታ ንሰለስተ ተኻረይቲ ናይ ክልተ ወርሒ፣ ተቐማጢ ኣሜሪካ ኣቶ እዮብ ክፍሎም ኣብ ቃሓውታ ንክልተ ተኻረይቲ ናይ ክልተ ወርሒ፣ ተቐማጢ ኣሜሪካ ኣቶ መስፍን ሃብተ ንክልተ ተኻረይቲ ናይ ክልተ ወርሒ፣ ስሞም ክጥቀስ ዘይደለዩ ሽዱሽተ ተኻረይቲ ምምሕዳር ከባቢ ማይ ዓይኒ ድማ ን37 ተኻረይቲ ካብ ሓደ ክሳብ ሰለስተ ወርሒ ክፍሊት ክራይ ገዛ ሓዲጎምሎም። ኣብ ምምሕዳር ንኡስ ዞባ ገዛ ባንዳ ተቐማጢት ፍራንክፈርት ወይዘሮ ተቋም በርሀ ንክልተ ተኻረይቲ ናይ ክልተ ወርሒ፣ ኣብ ምምሕዳር ንኡስ ዞባ ፐራዲዞ ተቐመጥቲ ጀርመን ኣቶ ዘካርያስ ነጋሲ ምስ በዓልቲ ቤቱ ወይዘሮ ወይኒ ጳውሎስ ኣብ ዓዲ ሰጉዶ ንሸሞንተ ተኻረይቲ ናይ ሰለስተ ወርሒ፣ ኣቶ ወልደኣብ ዑቕባጽዮን ኣብ ዓዲ ሰጉዶ ንክልተ ትካልን ኣርባዕተ መንበርን ነናይ ሓደ ወርሒ፣ ተቐማጢ ሽወደን ኣቶ ኣድሓኖም ሰለሙን ኣብ ዓዲ ሰጉዶ ንሰለስተ ተኻረይቲ ናይ ክልተ ወርሒ፣ ተቐማጢ ኣሜሪካ ኣቶ ኣስፍሃ ሃይለገርግሽ ኣብ ዓዲ ሰጉዶ ንክልተ ተኻረይቲ ናይ ክልተ ወርሒ ሕድገት ክፍሊት ክራይ ገይሮም። ኣብ ምምሕዳር ንኡስ ዞባ ማይ ተመናይ ተቐማጢ ኣሜሪካ ኣቶ መሓሪ ግደ ንሰለስተ ተኻረይቲ ንሰለስተ ወርሒ፣ ነባሪ ኣሜሪካ ኣቶ ሃይለዝጊ ዓንደሚካኤል ንኣርባዕተ ተኻረይቲ ንሓደ ወርሒ፣ ተቐማጢት ኣሜሪካ ስድራ ነፍስሄር ሰሎሞን ተኽላይ ኣብ ዓዲ ስሄል ንሓደ ተኻራዪ ንክልተ ወርሒ፣ ኣቶ ፍስሃየ ሃብተ ንሰለስተ ተኻረይቲ ንክልተ ወርሒ፣ ተቐማጢት ኣሜሪካ ወይዘሮ በየነ ኣስመሮም ድማ ንሓደ ተኻራዪ ንክልተ ወርሒ ካብ ክራይ ነጻ ኢሎምዎም። ኣብ ምምሕዳር ንኡስ ዞባ ዕዳጋ ሓሙስ ስድራ ቤት ነፍስሄር ፍስሃየ በኺት ኣብ ዕዳጋ ሓሙስ ንሓደ ትካል ናይ ክልተ ወርሒ፣ ኣቶ ግርማይ ኣብርሃ ኣብ መንደፈራ ምምሕዳር ከባቢ ዓዲ ሓረ ንክልተ ተኻረይቲ ናይ ሓደ ወርሒ፣ ኣብ ወጻኢ ዝቕመጡ ወረስቲ ነፍስሄር እልፋ ፍስሃጽዮን ንሽዱሽተ ተኻረይቲ ናይ ክልተ ወርሒ፣ ተቐማጢ ጀርመን ኣቶ ሚዶ ፋና ንሰለስተ ተኻረይቲ ናይ ክልተ ወርሒ፣ ወይዘሮ ህድኣት ምስግና ንሓደ ተኻራዪ ናይ ኣርባዕተ ወርሒ፣ ተቐማጢ ዓዲ እንግሊዝ ዛይድ ገብረሙሴ ኣብ ሰምበል ንክልተ ተኻረይቲ ናይ ክልተ ወርሒ ክፍሊት ክራይ ገዲፎምሎም። ኣብ ንኡስ ዞባ ቲራቮሎ ኣብ ኣቶ ዓንደመስቀል ሃይለ ኣብ ገጀረት ንሓደ ትካል ናይ ክልተ ወርሒ፣ ኣብ ምምሕዳር ንኡስ ዞባ ኣባሻውል ኣቶ መንግስተኣብ ኪዳነ ኣብ እምባደህሮ ንኣርባዕተ ተኻረይቲ ናይ ክልተ ወርሒ፣ ኣብ ንኡስ ዞባ ገጀረት ኣቶ ኣፈወርቂ ኣብርሃም ምስ በዓልቲ ቤቱ ወይዘሮ ምሕረት ኣብርሃ ን18 ተኻረይቲ ናይ ሓደ ወርሒ፣ ስድራ ነፍስሄር ገብረኣብ ደሪዕ ድማ ንሓደ ተኻራዪ ናይ ሰለስተ ወርሒ ሕድገት ገይሮም። ኣብ ንኡስ ዞባ ኣርባዕተ ኣስመራ ድማ ተቐማጢት ኣሜሪካ መኣዛ ዘካርያስ ኣብ ገዛ ከነሻ ንትሽዓተ ተኻረይቲ ናይ ክልተ ወርሒ፣ ስድራ ነፍስሄር ተኪኤ ገብረማርያም ንሓሙሽተ ተኻረይቲ ናይ ናይ 2 ወርሒ፣ ስድራ ነፍስሄር ተስፋዝጊ ገብረማርያም ንኣርባዕተ ተኻረይቲ ናይ 2 ወርሒ፣ ስድራ ነፍስሄር ኮሎኔል ነጋሽ ገብረማርያም ንሓደ ትካል ናይ 1 ወርሒ፣ ኣቶ ተመስገን ገብረስላሰ ምስ በዓልቲ ቤቱ ወይዘሮ ኣለም ግርማይን ሰለስተ ተኻረይቲ ናይ 2 ወርሒ፣ ኣቶ የማነ ምስግናን ሰለስተ ተኻረይቲ ናይ 1 ወርሒ፣ ስድራ ነፍስሄር ፍስሃጽዮን ክፍለን ሰለስተ ተኻረይቲ ናይ 1 ወርሒ፣ ስድራ ነፍስሄር ተወልደ ግርሙ ኣብ ኣርባዕተ ኣስመራን ኣብ ማይጨወትን ን12 ተኻረይቲ ናይ 1 ወርሒ፣ ስድራ ነፍስሄር ጃብር ብርሃኑ ንሸሞንተ ተኻረይቲ ናይ 2 ወርሒ፣ ስድራ ነፍስሄር ሻምበል ወልዱ ሰሎሙን ንክልተ ተኻረይቲ ናይ 3 ወርሒ፣ ከምኡውን ኣቶ ያዕቆብ ኣስራት ንሓደ ተኻራይ ናይ 2 ወርሒ ክራይ ሓዲጎምሎም። ዝኸበርኩም ሰማዕትና፣ ዜና ውሽጢ ሃገር ኣብዚ ይፍጸም። ድሕሪ እዛ ሓጻር መሰጋገሪት ንዜናታት ወጻኢ ክምለሰኩም እየ። ምሳና ጽንሑ። ዜና ወጻኢ። ኣብ ኣሜሪካ ኣብ ዝሓለፈ 24 ሰዓታት ልዕሊ 57,000 ሓድሽ መልከፍቲ ኮሮና ቫይረስ ከም ዝተመዝገበ፣ እዚ ድማ ብደረጃ ዓለም ዛጊት ኣብ ሓደ መዓልቲ ካብ ዝተመዝገበ እቲ ዝለዓለ ምዃኑ ተገሊጹ። ምስዚ ደሚርካ ኣብ ኣሜሪካ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ልዕሊ 2.8 ሚልዮን ክበጽሕ እንከሎ፣ ልዕሊ 131,000 ድማ ሞይቶም ኣለዉ። ብመሰረት ጸብጻባት ጥዕና፣ ኣብ 37 ካብ 50 ክፍላተ ሃገር ኣሜሪካ መጠን ሓድሽ መልከፍቲ ኣብ ዝሓለፈ ክልተ ሰሙን ብልዕሊ ክልተ ዕጽፊ ከም ዝወሰኸ ክፍለጥ ተኻኢሉ ኣሎ። ሓያሎ ካብተን መጠን ለበዳ ብልዑል ፍጥነት ዝውሰኸለን ዘሎ ክፍላተ ሃገር፣ ገይረንኦ ንዝጸንሓ ምፍዃስ እገዳታት ዳግማይ ከጽንዕኦ ከም ዝተገደዳ ይፍለጥ። ኣብ ብራዚል እውን ኣብ ዝሓለፈ 24 ሰዓታት ልዕሊ 47,000 ሓድሽ መልከፍቲ ከም ዝተመዝገበ ዝሕብሩ ጸብጻባት ጥዕና፣ ጠቕላላ ቁጽሪ ዝተለኽፉ ልዕሊ 1.5 ሚልዮን፣ ቁጽሪ ዝሞቱ ድማ ኣስታት 62,000 ከም ዝበጽሐ ይሕብሩ። ብደረጃ ዓለም ጠቕላላ ቁጽሪ ዝተለኽፉ ልዕሊ 11 ሚልዮን፣ ቁጽሪ ዝሞቱ ድማ ልዕሊ 526,000 በጺሑ ኣሎ። ላዕለዋይ ቤት ፍርዲ ብሪጣንያ ብማእከላይ ባንክ ሃገሩ ዝተኸዘነ ኣስታት 1 ቢልዮን ዶላር ዝግመት ወርቂ ናይ ቬንዙዋላ ብመንግስቲ ፕሬዚደንት ኒኮላስ ማዱሮ ዘይኮነ፣ በቲ ንገዛእ ርእሱ ከም መራሒ እታ ሃገር ዝኣወጀን ብሃገራት ምዕራብ ኣፍልጦ ዝተዋህቦን መራሒ ተቃዋሚ ሰልፊ ክዋን ጓይዶ ክመሓደር ወሲኑ። መራሒ ተቃዋሚ ሰልፊ መንግስቲ ቬንዙዋላ ነቲ ዝተኸዘነ ወርቂ ከይጥቀመሉ ድሕሪ ዘቕረቦ ጠለብ እዩ ላዕለዋይ ቤት ፍርዲ ብሪጣንያ ነቲ ውሳነ ከም ዝሃበ ማዕከናት ዜና ኣቃሊሐን። እዚ ውሳነ እዚ ዘይንቡርን ንቐንዲ ኣዕኑድ ሃገራዊ ሕጊ ዝጥሕስን ምዃኑ ብዙሓት ክኢላታት እቲ ዓውዲ ይገልጹ ኣለዉ። መንግስቲ ብሪጣንያ ኣብ ምጅማር 2019 ኣሰር ካልኦት ሃገራት ምዕራብ ብምኽታል ንመንግስቲ ቬንዙዋላ ኣፍልጦ ምንፋጉ ዝሕብሩ ጸብጻባት፣ መንግስቲ ቬንዙዋላ ነቲ ኣብ ካዝናታት ሃገራዊ ባንክ ብሪጣንያ ዝርከብ ወርቂ ንኸየንቀሳቕሶ ዓጊትዎ ምጽንሑ ይፍለጥ። ሃገራዊ ባንክ ቬንዙዋላ፣ ሃገራዊ ባንክ ብሪጣንያ ብዝገበሮ እገዳታት እታ ሃገር ኣንጻር ለበዳ ኮቪድ-19 ኣብ ተካይዶ ዘላ ቃልሲ ወሳኒ ዝኾነ ጥዕናዊ መሳርሒታትን መድሃኒታትን ንኸይትዕድግ ዓጊትዋ ከም ዘሎ ምኽሳሱ ይግለጽ። መንግስቲ ቬንዙዋላ ኣብ ዝሓለፈ 2 ዓመት ጥራይ ተዳኺሙ ንዘሎ ቁጠባዊ ሃገሩ ንምሕዋይን መሰረታዊ ጠለባት ህይወት ዜጋታት ንምምላእን ልዕሊ 30 ቶን ካብቲ ኣብ ውሽጢ ሃገሩ ዝርከብ ትሕጃታት ወርቂ ከም እተጠቕመ ወግዓውያን መንግስታውያን ጸብጻባት የነጽሩ። ኣሜሪካን ተጻረርቲ ዝብለን ጎረባብቲ ሃገራት ምዕራብን ንምንብርካኹ ዘካየድኦ ቅሉዕ መጥቃዕቲ፣ እገዳ፣ ከምኡውን ክርደና፣ ቁጠባውን ፖለቲካውን ሽርሕታት ድማ ከንቱ ምዃኑ እዩ መንግስቲ ቬንዙዋላ ብተደጋጋሚ ክገልጽ ጸኒሑ። ወተሃደራዊ ዓቕማ ንምድንፋዕ ትሰርሕ ከም ዘላ እትገልጽ ህንዲ፣ ካብ ሩስያ 33 ነፈርቲ ውግእ ክትሽምት ተሰማሚዓ። 21 ካብተን ነፈርቲ ሚግ 29 ክኾና እንከለዋ፣ ዝተረፋ 12 ድማ ሱኾይ 30 ምዃነን ሚኒስትሪ ምክልኻል እታ ሃገር ኣፍሊጡ። እዚ ከምዚ ኢሉ እንከሎ፣ ህንዲ 59 ነፈርቲ ውግእ ንምሕዳስ ምስ ሩስያ ተረዳዲኣ ከም ዘላ ሓቢራ ኣላ። ህንዲ ነዚ 2.4 ቢልዮን ዶላር ዝግመት ወተሃደራዊ ስምምዕ ከም ዝኸተመት ትሕብር ዘላ፣ ብጉዳይ ዶብ ምስ ቻይና ተፈሓፊሓ ኣብ ዘላትሉ እዋን እዩ። እዚ ወተሃደራዊ ስምምዓት ህንድን ሩስያን ናብ ቻይና ዝቕንዐ መልእኽቲ ክህልዎ ከም ዝኽእል ወተሃደራውያን ተንተንቲ ይእምቱ። ወናኒት ኒውክሌሳዊ ኣጽዋር ዝኾነት ህንዲ ኣብ 2018 ልዕሊ 5 ቢልዮን ዶላር ዝዋግኡ S-400 ዝተሰምየ ጸረ ሚሳይል ሩስያ ከም ዝዓደገት ይዝከር። እታ ሃገር ኣብ 2016 ብኣስታት 9 ቢልዮን ዶላር ዝዓደገተን ራፋለ ዝተሰምያ 36 ነፈርቲ ውግእ ፈረንሳ እውን ኣብ ቀረባ ግዜ ክትርከበን ምዃና ሓቢራ ኣላ። ናይ መወዳእታ ዜና፣ ቀዳማይ ሚኒስተር ፈረንሳ ኤድዋርድ ፊሊፕን መንግስቱን ብወለንትኦም ስልጣኖም ከም ዝገደፉ ይቃላሕ ኣሎ። ምኽንያት ናይቲ ስጉምቲ ብንጹር እኳ እንተዘይተሓበረ፣ ፕሬዚደንት ኢማኑኤል ማክሮን ናይ ካቢነ ምብዋዝ ከም ዝገበረ ድሕሪ ምግላጹ ከም ዝሰዓበ ተፈሊጡ። ነቲ ውሳነ ዝተቐበለ ፕሬዚደንት ማክሮን ድሮ ሓድሽ ቀዳማይ ሚኒስተር ከም ዝረቑሐ ተገሊጹ። እዚ ሓድሽ ምዕባለታት ኣብ ፈረንሳ ፖለቲካዊ ሓርጎጽጎጽ ከየስዓበ ከም ዘይተርፍ ስግኣት ኣሎ። ክቡራትን ክቡራን ሰማዕትና፣ ዜና ቅድሚ ምዝዛም ንምዝኽኻር ኣርእስታቱ። ኣርእስታቱ ክደግመልኩም። ኣብ ንኡስ ዞባ ፎሮ ብልዕሊ 3.5 ሚልዮን ናቕፋ ዝተሃንጸ ኣብያተ ትምህርቲ ተዛዚመን። ኣብ ምምሕዳር ከባቢ ብሹካ ሓመድን ማይን ናይ ምዕቃብ ንጥፈታት ተሰላሲሉ። ኣብ ውሽጥን ወጻእን ዝነብሩ ዜጋታት ንወገናቶም ሕድገት ክራይ ገይሮም። ኣብ ኣሜሪካ ኣብ ዝሓለፈ 24 ሰዓታት ልዕሊ 57,000 መልከፍቲ ኮሮና ቫይረስ ተመዝጊቡ። ላዕለዋይ ቤት ፍርዲ ብሪጣንያ ማእከላይ ባንክ ሃገሩ ዝርከብ ዝተኸዘነ ወርቂ ቬንዙዋላ ብመራሒ ተቃዋሚ ሰልፊ ክመሓደር ወሲኑ። ህንዲ ካብ ሩስያ 33 ነፈርቲ ውግእ ክትሽምት ተሰማሚዓ። ቀዳማይ ሚኒስተር ፈረንሳን መንግስቱን ብወለንትኦም ስልጣኖም ከም ዝገረፉ ተገሊጹ። ንስለ ምክትታልኩም ብምምስጋን ዜና ኣብዚ ይፍጸም።